ሎማዓንቲ እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ ሓቢርና ንካፈሎ፣ ብሓንሳብ ኢና ንካፈል። ሎማዓንቲ ኣጋጣሚ እግዚኣብሔር ይመስገን ኣብ ልበይ ዘንበሮ ሓደ ቃል ኣሎ እሞ ብኡ ክንዘራረብ ኢና። እግዚኣብሔር ዝተመስገነ ይኹን። ከምቲ ኩሉ ግዜ ንገብሮ፣ ካብ ዘለናዮ ሓፍ ኢልና ንኽብሪ ጎይታ እታ ቃል ከነንብባ ኢና እሞ ሽዑ ጸሊና ክንጅምር ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ካብቲ መንፈስ ኣምልኾ፣ ካብቲ መንፈስ ህላውነት ኣምላኽ ከይወጻእና እግዚኣብሔር ይመስገን። ሃሌሉያ፣ ሃሌሉያ። እቲ ቃል ከምዚ እዩ ዝብል፣ እግዚኣብሔር ይመስገን። ናይ ምድሓን ቁራዕ ርእሲ ኣእትዉ፣ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ ይብል። ሃሌሉያ፣ ሃሌሉያ፣ ሃሌሉያ። ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ ይብል። ሃሌሉያ። ዘለኣለማዊ ዝኾንካ እግዚኣብሔር ብጎይታ ብየሱስ ስም ነመስግነካ ኣሎና። እግዚኣብሔር ኣምላኸይ፣ እንሆ ብመንፈስካ ኣብዚ ምሳና ስለ ዘለኻ ክብሪ ንዓኻ ይኹን። እግዚኣብሔር ኣምላኸይ፣ ንስኻ ብመንፈስካ ተንቀሳቐስ፣ ብቓልካ ጌርካ ግዛእ። መንነትካን ህላውነትካን ከኣልነትካን ድማ ኣብዚ ቤት እዚ የንጸባርቕ። እግዚኣብሔር ኣምላኸይ፣ ሃሌሉያ። ብኹሉ ነገር ንስኻ ክበር። ኣምልኾን ውዳሴን ንዓኻ ንበይንኻ ጥራይ ብወድኻ ብየሱስ ስም። ኣሜን። ጎይታ ይባርኩም። እግዚኣብሔር ይመስገን። ዝሓለፈ ቁሩብ ዋላ ሕጽር ኣቢልና መዘከርታ ክንገብር ንኽእል ኢና። ዝሓለፈ ንእሽተይ ተዘራሪብና ነርና። እግዚኣብሔር ይመስገን። እቲ ዝተዘራረብናሉ ድማ ከምቶም ሕጂ ዝተወልዱ ሓደሽቲ ህፃናት እንታይ ግበርዎ? ነቲ ሕዋስ ዘይብሉ ጸባ በሃግዎ ኢልና ተዘራሪብና ነርና። እሱ እቲ ቃል ኣምላኽ ምዃኑ፣ እሱ ድማ እቲ ጽሩይ ወይ ከዓ ሕዋስ ዘይብሉ ምዃኑ፣ ዝበሃግ ምዃኑ፣ ክሳዕ ክንደይ ቃል ኣምላኽ ከነፍቅሮን ከነስተንትኖን ከነሰላስሎን፣ ምስኡ ድማ ለይትን መዓልትን ክንሓድርን ክንውዕልን ከም ዘለና ተዘራሪብና ነርና። ክሳዕ ክንደይ ጥዑም ምዃኑ ብፍላይ ብመሰረት መዝሙር ዳዊት 119 ተዘራሪብና ነርና። ንዕኡ መቐጸልትኡ ዝኸውን ኣብ ልበይ ዘሎ ነገር ኢና ክንዘራረብ ሎማዓንቲ። እግዚኣብሔር ይመስገን። ኣብዚ ኣብ ኤፌሶን 6:17 ነቲ ቃል ብኸመይ መገዲ ገሊጽዎ ከም ዘሎ ሕጂ ከንብበልኩም ጸኒሐ ማለት እዩ። እሱ እንታይ ኢሉ? ነቲ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ፣ ሓዙ ኢሉ ኣሎ። ክልተ ነገር እዩ ዝብል ዘሎ። ሓደ እቲ ቃል እንታይ እዩ ዝብለና ዘሎ? ናይ መንፈስ ሰይፊ እዩ። እዚ ማለት ብመንፈሳዊ ዓይኒ ወይ ከዓ መንፈስ ቅዱስ ሒዝካዮ ትኸይድ ሰይፊ እዩ። ከም ብስጋ እናኸድካ ንስጋ ትሃርመሉ፣ ትቐትለሉ፣ ከምዚ ሕጂ ዝቃተልሉ፣ ዝዋግኡሉ ዘለዉ ዘይኮነሲ ናይ መንፈስ እዩ። ሓደ ሰብ ኣብ መንፈሱ እንድሕር በርቲዑ እንታይ እዩ ዝኸውን ኢልና ዝሓለፈ? ኣብ መንፈሱ እናበርትዐ እንድሕር ከይዱ፣ ምሽ ከምዚ ዝገለጽዎ ከማን ክገልጽዋ ከለዉ፣ ብኣብነት ገይሮም ክገልጽዋ ከለዉ ሲ፣ ክልተ ዝነብሑ ዘለዉ ዋላ ዝኾነ ኣናብስ ክንብሎም ንኽእል፣ ዋላ እውን ኣኽላባት ክንብሎም ንኽእል። ክልተ ዝነብሑ ዘለዉ ኣኽላባት ገይሮም እዮም ገሊጾማ። ነቲ ሓደ ጽቡቕ እንድሕር መጊብካዮ፣ ነቲ ሓደ ኸኣ መግቢ እንድሕር ከሊእኻዮ፣ እቲ ሓደ ነቲ ሓደ ኣጸቢቑ እዩ ዝብርትዖ፣ ቀልጢፉ እዩ ዝመልኮ፣ ምሽ? ዋላ 1000 ግዜ ይንባሕ፣ ዋላ ሓፍ ሓፍ ይበል ማለት እዩ፣ ብዘየገድስ። ልክዕ ከምኡ እዩ ድማ ኣብ መንጎ ነፍስናን መንፈስናን ከምኡውን ስጋናን። ነፍሲ ኣብ ማእከል እንድሕር ኣላ ኮይና፣ ነቲ መንፈስ እንተ ደኣ ጽቡቕ ጌርካ መጊብካዮ፣ ዘየቋርጽ መግቢ እንተ ደኣ ቀጻሊ ትምግቦ ኮንካ፣ እንተ ደኣ ዝብርትዕን ሓይሊ ዝረክብን እንድሕር ኮይኑ፣ ነቲ ናይ ስጋ ነገር ኩሉ ግዜ እናመለኾ እዩ ዝኸይድ። ሓቀይ? ሓሳብ ስጋ ኣይዕብልልን እዩ ሽዑ። እንታይ ደኣ ሓሳብ መንፈስ እዩ ክዕብልል ዝጅምር። ሰብ በቲ መንፈሳዊ ሓሳብ ክሓስብ ይጅምር። ማለት ከምቲ ኣምላኽ ዝሓስቦ ክሓስብ ይጅምር፣ ወይ ከዓ ብኸምኡ መገዲ ክመላለስ ይጅምር። ስለዚ ኣብዚ እንታይ ይብለና ዘሎ? እቲ ናይ መንፈስ ሰይፊ፣ እቲ ኣብ መንፈስ ሒዝናዮ ንኸይድ ሰይፊ ሲ እንታይ ግበርዎ? ሕዝዎ፣ ኣይትፈንውዎ። እታ ካልኣይቲ ዝብላ ዘሎ ማለት ቃል ኣምላኽ ሲ ሓዙ፣ ኩሉ ግዜ ሓዙ። ወላ ሓንቲ ግዜን ቦታን ገለን ከይፈላለየ እንታይ ይብለና ኣሎ? ቃል ኣምላኽ እንታይ ግበሩ? ሓዙ። ንምንታይ እዩ ዝኸውን እንድሕር ኢልና ሓደ ኣብነት ኣብ ቃል ኣምላኽ ዝረኣናዮ ሲ እንድሕር ኮይኑ ኣብ ኩላትና ንፈልጦ ጥቕሲ እዩ። ማቴዎስ 4:4 ወይ እውን ሉቃስ 4:4 እውን ክንብል ንኽእል ኢና። ኣብኡ እንታይ ንርኢ? ዝክርዎ እንድሕር ኮንኩም እንታይ ንርኢ? ኩሉ ሰብ እዩ ዝዝክሮ። የሱስ ክርስቶስ 40 መዓልትን ለይትን ምስ ጾመ፣ ሽዑ መን እዩ ረኺብዎ? ዲያብሎስ ክፍትኖ መጸ እዩ ዝብል ምሽ? ሽዑ እንታይ ኢልዎ? እስኻሲ ወዲ ኣምላኽ እንተኾንካስ ነዚ እምኒ ናብ እንጌራ ለውጦ ወይ ከዓ ይኹን በል ኢልዎ ማለት እዩ። ሽዑ የሱስ ክርስቶስ እንታይ መሊስሉ? ብቓል መሊስሉ ምሽ? ብኢድ ገለስ ኣይተተሓሓዞን፣ ናብ ዝኾነ ካልእ እውን ኣይከደን። ስለዚ ንሕና እውን እዚ ሰይፊ እዚ እንተ ደኣ ዘይሒዝናሲ፣ ነቲ ዝመጸና ዝኾነ ይኹን ሓሳባት ክንወቕዓሉ እንኽእል ነገር የብልናን ማለት እዩ። ስለዚ ተወቃዕቲ ክንከውን ንኽእል ኢና እየ ዝብል ዘለኹ፣ ወይ ከዓ እቲ ቃል ከምኡ እዩ ዝብለና ዘሎ። ኣምላኽ ይመስገን። ኦብቪየስ ክመስል ይኽእል እዩ፣ ከምዚ ትሑዝ ወይ ፍሉጥ ወይ ርዱእ ነገር ክመስለና ይኽእል እዩ። እንድሕር ርኢኹሞ ኮንኩም ግን ኣብ ህይወትና፣ ኣነ ካብ ህይወተይ ካብ ዝተመኮርኩ እንድሕር ርኢኹሞ፣ ከመይ ኮይኑ ረኺበዮ መሲልኩም? ኩሉ ግዜ ቀጻሊ እንተ ደኣ ንቓል ኣምላኽ እንተ ደኣ ዘየንቢብካዮ፣ ዘየስተንቲንካዮ፣ ወይ ከዓ ምስኡ ግዜ እንተ ዘየሕሊፍካ፣ ምስ እግዚኣብሔር ግዜ እንተ ደኣ ዘየሕሊፍካሲ፣ እቲ ሓድሽ ክርስትያን ከለኻ ዝነበረካ ቅንኣት፣ ጉያ፣ ሓይሊ፣ ገለ ብምሉኡ፣ ወላ ሓንቲ ከየመዛዘነ ዝጎይ፣ ማለት ፍቕሪ ኣምላኽ ተረዲእዎ ዝነድድ ዝነበረ ሰብ እናቐሃመ፣ እናቐሃመ፣ እናቐሃመ እዩ ዝኸይድ። ሽዑ እንታይ ክገብር ዝጅምር መሲልኩም? ብስጋ ከመዛዝን እዩ ዝጅምር። ኣሃ፣ ኣብ ከምዚ ቦታ ደኣ ይበሃል ድዩ ኣይበሃልን ክብል ይጅምር። ገለ ኣብ ሕጂ ደኣ ቃል ኣምላኽ ከንብብ ይግባኣኒ ድዩ ኣይግባኣንን ክብል ይጅምር። ንግሆ ተሲኡ ዋላ ብዛዕባ ስራሕ ጥራይ ክሓስብ ይጅምር ወይ ገለ ማለት እዩ። ካብ ህይወተይ ዋላ ካብ ኩላትና ንርእዮ ነገር ማለት እዩ። ስለዚ እዚ ዋላ ኦብቪየስ ይምሰል ዋላ እውን ትገብርዎ እንተኾነ ግን ክንዘኻኸረሉ ይግባኣና እዩ። ኣምላኽ ይመስገን። ሕጂ ኸኣ እዚ ቃል ኣምላኽ እዚ እንታይ ይብለና ኣሎ? ሰይፊ ሓዙ፣ ናይ መንፈስ ሰይፊ ሓዙ ይብለና ኣሎ። ልክዕ ከምቲ የሱስ ክርስቶስ ገይሩ ዝመለሰሉ ድማ ንኽንምልሰሉ ምእንቲ፣ ሓደ ኣብነት እዩ እሱ። ምኽንያቱ እቲ ንዓና ክጻረረና ዝመጽእ ኣየዕርፍን እዩ። ሓቀይ? ኩሉ ግዜ ከም ዝጓዝም ኣንበሳ ኮይኑ ኣብ ዙርያኹም፣ ሓቀይ? ሓቀይ ድየ? ስለዚ ንሱ ኣየዕርፍን እዩ። ስለ ዘየዕርፍ ድማ ቀጻሊ ዝኾነ ብኮ ንኽረክብ ዝኾነ ነገር ዝሰደልካ ነገር ኣሎ። ብስጋ፣ ብዓለም፣ ካብኡ ካብ ርእሱ ከዓ ሓሶት ስለ ዝኾነ ምሂዙ ይሰደልካ እዩ። ንስኻ ድማ በቲ ሓቂ፣ በቲ ቃል ሓቂ ክትወቕዖ ኣለካ። እዚ ሰይፊ እዚ ከይሓዝካ እንድሕር ጸኒሕካ ግን ትውቃዕ ኢኻ ማለት እዩ። ስለዚ የሱስ ክርስቶስ ኣብዚአን ሰለስተ ክዛረቦ ከሎ ንዲያብሎስ እንታይ ኢልዎ? ቀዳመይቲ፣ ወዲ ሰብ ብምንታይ እዩ ዝነብር ኢልዎ? በቲ ካብ ኣፍ ኣምላኽ ዝወጽእ ቃል እምበር ብእንጌራ ኣይነብርን እዩ ኢልዎ። ሕጂ ኣምላኽ ይመስገን። ስለዚ እቲ ትውክልቲሲ፣ እቲ ትውክልቲ የሱስ ክርስቶስ ክዛረቦ ከሎስ፣ እቲ ትውክልቲሲ ዋላ ብስጋ እንተጠመኹሲ፣ እቲ ምንባርን ዘይምንባርን ግን ኣብ መን እዩ ዘሎ? ኣብቲ ቃል ካብ ኣምላኽ ዝወጽእ እዩ ዘሎ። ኣምላኽ ይመስገን። ስለዚ ሲ እዚ እምኒ እዚ ናብ ማይ፣ ናብ እንጌራ ምቕያርን ዘይምቕያርን ሲ ወላ ሓንቲ ፋይዳ የብሉን። ኣምላኽ እንተ ደኣ ኣነ ክነብር ዘይፈቒዱ ማለት እዩ፣ ወይ ከዓ ኣምላኽ እንተ ዘይተዛሪቡ። ኣምላኽ ግን ተዛሪቡ እዩ። ስለዚ ዋላ ናብ እምኒ እንተ ዘይቀየርኮስ፣ ናብ እንጌራ እንተ ዘይቀየርኮስ ዋላ ሓንቲ ብህይወት ክነብር እየ እዩ ዝብሎ ዘሎ። ኣምላኽ ይመስገን። ሃሌሉያ፣ ሃሌሉያ። የሱስ ጎይታ እዩ። ብሓቂ ኣብዚ ክትሪኦ ከለኻ እቲ ፊት ንፊት ምግጣሙ፣ እቲ ዘለዎ ኮንፊደንሱ፣ እቲ ገለ ኩሉ ነገራቱ ካብ ምንታይ እዩ ዝብገስ እንድሕር ኢልናዮ፣ ኩሉ ግዜ እቲ ምስ ኣምላኽ ዘለካ ርክብ፣ እቲ ምስ ቃሉ ዘለካ ርክብ፣ እቲ ምስ እግዚኣብሔር ተሕልፎ ግዜ እዩ ብጣዕሚ ዝውስነካ። ኣብ ኩሉ ቦታታት፣ ዋላ እውን ኣብ ቤት ነገስታት ኣቲኻ ንኽትዛረብ፣ ቃሉ ንኽትዛረብ እንድሕር ኮንካ፣ ልክዕ ከምቲ ፍቓድ ኣምላኽ ዝብሎ ማለት እዩ፣ ኣብቲ ዝበለካ ቦታ ኸድካ ንኽትዛረብ። ከምኡ ከምዚ ናይ በዓል ንኣብነት ኤልሳእ፣ ሓለቓ፣ እቲ ዝለዓለ ሓለቓ ዝኣክል፣ ዝለዓለ ጀነራል ዝኣክል መጺኡ ኣብ ኣፍ ደገ ገዛኻ ጠጠው ኢሉ፣ "ንዓ ውረድ ፈውሰኒ" ኢልካስ፣ "ኪድ ናብ ሩባ ዮርዳኖስ ኬድካ ተሓጸብ ከም ኩሉ ሰብ" ክትብሎ ዝገብረካሲ እንታይ እዩ እንተኢልና፣ እቲ ኣብ እግዚኣብሔር ዘለካ ትውክልቲ ወይ ከዓ እቲ መንነት ኣምላኽ ካብ ምፍላጥ ዝተላዕለ እዩ። እግዚኣብሔር ይመስገን። ስለዚ ሓደ መገዲ ንኹሉ ነገራት ኣብ ህይወትና ዘሎ ወይ ከዓ ዝገጥመና፣ ክገጥመና ንዝኽእል ነገራት ብዘየገድስ ክንጻወረሉ ወይ ከዓ ክንወቕዓሉ፣ ክንደፍኣሉ፣ ተዓዊትና ደኣ ከዓ ክንወጸሉ እንኽእለሉ መገዲ እንድሕር ኮይኑ ቃል ኣምላኽ እዩ ማለት እዩ። ስለምንታይ ቃል ኣምላኽ ምንባብ ወይ ከዓ ቃል ኣምላኽ ምፍላጥ፣ ምስ ቃሉ ከዓ ግዜ ምሕላፍ የድልየና? ባህሪ ናይዚ ቃል እዚ እንታይ እዩ እንተኢልና ከዓ ሓደ ነገር እዩ። እታ ማዕፆ ክንዓፅዋ ንኽእል ኢና። ጎይታ ይባርኩም። ሕጂ ሓደ ካብኡ ገለ ገለ ክጠቅስ እየ ሎማዓንቲ ማለት እዩ። እቲ ዝተረፈ፣ እቲ ዝበዝሐ ግን፣ ምክንያቱ ቃል ኣምላኽ ብምሉኡ ዘርዚርካዮ፣ ካብ መጀመርታ ክሳዕ መወዳእታ ዘርዚርካዮ ሲ ስለ ዘይውዳእ፣ ግዜ እውን ስለ ዘይብልና፣ ዝተረፈ ናባኹም ክገድፎ እየ። እተን ሎማዓንቲ ሒዘየን ዝመፃኹ ሓደ ሓደ ብልበይ ዝመፃኒ ግና ክጠቕሰልኩም እየ፣ ክነግረኩም እየ። እግዚኣብሔር ይመስገን። ኣብ 2 ሳሙኤል 22:31 ከምዚ ኢሉ ኣሎ፣ ኣምላኽ መገዱ እንታይ እያ? ፍጽምቲ እያ ኢሉ ኣሎ። ቃል እግዚኣብሔር ድማ እንታይ እዩ? ዝተኾልዐ እዩ። ሃሌሉያ። ንሱ ተስፋ ንዝገብርዎ ኩሎም ዋልትኦም እዩ ኢሉ። ኣምላኽ ይመስገን። ሕጂ ኣብዚ ክገልጾ ከሎ እንታይ ኢሉ ኣሎ? እታ መገዲ ኣምላኽ ፍጽምቲ እያ። ኣብኡ እቲ ቃል ኩሉዕ እዩ፣ ዝበርሀ እዩ፣ ወይ ዝተኾልዐ እዩ ክንብል ከለናስ ብርሃን ኣለዎ ኢና ንብል ዘለና ብሓጺሩ። ከምዚ ዝተሓብአ ወይ ዝተደጎለስ ኣይኮነን፣ ብርሃን ኣለዎ። ካብ ርእሱ ዝመጽእ ወይ ከዓ ካብቲ ቃል ዝመጽእ ብርሃን ድማ፣ ኣብቲ ቃል ብርሃን ስለ ዘሎ ድማ ኢና ንሕና ንበርህ። ሃሌሉያ። ብርሃን ድማ ንርኢ። እግዚኣብሔር ይመስገን። የሱስ ክርስቶስ ነተን ዓድታት እናኸደ ወንጌል እናሰበኸለን ክኸይድ ከሎስ እንታይ ይብል ነይሩ? በዓል ቅፍርናሆም፣ ተን ጸልማት ዝነበረን ዓድታት ድማ እንታይ ኮና? ብርሃን ረኣያ፣ ብርሃን ረኣያ ይብለና። ኣምላኽ ይመስገን። ሃሌሉያ። እቲ ቃል ዝተኾልዐ እዩ። እቲ ቃል እግዚኣብሔር፣ እቲ ካብ ኣምላኽ ዝወፀ ቃል ዝተኾልዐ እዩ። ከምኡ እውን ኣብ መዝሙር ዳዊት 18:30 ከምኡ ኢልዎ ኣሎ ነቲ ቃል። መገዲ ኣምላኽ ፍጽምቲ እያ ኢሉ፣ ንሱ እውን ቃል እግዚኣብሔር ዝተኾልዐ እዩ፣ ነቶም ብኡ ዝውከሉ ዘበሉ ከም እንደገና ዋልትኦም እዩ ኢሉ ኣሎ ማለት እዩ። ተመሳሳሊ ግን ክልተ በበይኖም ሰባት። ኣምላኽ ይመስገን። እቲ ሓደ ነቢ ሳሙኤል፣ እቲ ሓደ ከዓ ንጉስ ዳዊት እዩ። ክልቲኦም ኣብ በበይኑ ቦታ ግን ሓደ ዓይነት ቃል ወይ ከዓ ሓደ ዓይነት ምርዳእ ከውፅኡ ከሎ እግዚኣብሔር ይመስገን። እቲ ቃል ብጣዕሚ እዩ ዝገርመካ። ብመንፈስ ዝነፈሶ ቃል ክብለና ከሎ ርኢኹም ኣለኹም። ከምዚ እዩ፣ ኣብ ክልተ በበይኑ ቦታ ኮይኑ ሲ ግን ሓደ መንፈስ ስለ ዝዛረብ ሓደ ዓይነት ቃል ይዛረብ ማለት እዩ። ሓደ ዓይነት ትርጉም ዘለዎ፣ ናብ ሓደ ዘርኢ፣ ናብ ሓደ ዝወስድ ቃል የርእየካ። ኣምላኽ ይመስገን። እቲ ብርሃን ኣብ ውሽጥኻ ምህላው ካብ ብዙሕ ነገራት እዩ ዝሕልወካ ኣሕዋተይ። ጸልማት ኣብ ውሽጥኻ እንድሕር ኣሎ ኮይኑ፣ እንተ ደኣ ምጥርጣር ዝበሃል ነገር እንድሕር ኣሎ ኮይኑ፣ ናይ ምንባር ሕቶታት እንድሕር ኣሎ ኮይኑ፣ ናይ መጻኢ ሕቶታት እንድሕር ኣሎ ኮይኑ፣ ዝጽልምተካ ነገር እንድሕር ኣሎ ኮይኑ፣ መን ኢኻ፣ መንነትካ ኣበይ ኢኻ፣ ከመይ ኢኻ ክትከውን፣ እንታይ እዩ ክኸውን፣ እንታይ እዩ ዝኸውን ዘሎ እንድሕር ደይርዳእካ ኮይኑ፣ ንብዙሕ ነገራት እንተ ደኣ ኣብ ርእስኻ እናተመላለሰ ዘሸግረካ፣ ኣብ ውሽጥኻ ድማ ብኮ ዝፈጥረልካ ነገር እንድሕር ኣሎ ኮይኑ፣ ከምቲ ኣብ ዓለም ከለና ዝነበርናዮ ማለት እዩ። ከምኡ እንተ ደኣ ትኸውን ኣለኻ ኮንካ፣ እዚ ዝተኾልዐ ቃል እንድሕር ዘይኣተወካ ኮይኑ፣ እንታይ ኢኻ ትኸውን መሲልኩም? ብጣዕሚ ኣሸጋሪ ህይወት ኢኻ ትነብር። ኩሉ፣ ዋላ እቲ ትገብሮ ነገራት ሲ እንታይ ይኾነካ? ሓላፍ ዘላፍ ይኾነካ። ሓንሳብ ጽቡቕ፣ ካብ 5 10 ደቂቕ ዘይሓልፍ ሓጎስ ይመጻካ እሞ፣ ድሕሪኡ ግን ጠፋእ እዩ። እቲ ዘለኻዮ ዝመስለካስ ግን ከኣ በራሲ። እቲ ደሓን ኣለኹ፣ ረጊጸዮ ኣለኹ ትብሎ ዘለኻ ከኣስ ዝደልሃመት ወይ ከኣ ስቕ ኢሉ ዘይጸንዐ ነገር ይኸውን ማለት እዩ። ሕጂ ከምዚታት እናኾነ ክኸይድ ከሎ ድማ 10 ግዜ መፍትሒ ክትደሊ ፍቐድኡ ኮለል ኢኻ ትብል። ኣብቲ ቃሉን ኣብ የሱስን ምስ መጻኻ ግን እንታይ ኢኻ ትኸውን? ዕረፍቲ ኣሎ። ኣብ ጸልማት ዝነበርካ ከኣ እንታይ ኢኻ ትኸውን? ብብርሃን ኢኻ ትመላለስ ትጅምር። እግዚኣብሔር ይመስገን። ኣብ መዝሙር ዳዊት 119:105 ከምዚ ኢሉ ኣሎ። ብዛዕባ እቲ ዝሓለፈ ክንዛረብ ከለና፣ ቃልካሲ እንታይ ኢሉ? ንመገደይ ብርሃን፣ ንኣእጋረይ ከኣ መብራህቲ እዩ። እግዚኣብሔር ይመስገን። ከምኡ እውን ኣብ 119:130 ከምዚ ኢሉ ኣሎ፣ ምኽፋት ቃልካ የብርህ። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ ኢሉ። ሕጂ እዛ ምኽፋት ቃልካ ትብል ዘላሲ ክትርድኣኒ ደልየ ማለት እዩ። ምኽፋት ቃልካ ክንብል ከለናስ ምኽፋት መጽሓፍ ቅዱስ ማለት ድዩ? ምኽፋት ቃልካ ክብል ከሎስ ከመይ ማለት እዩ ኢለሲ ክትርድኣኒ ደልየ። ስለዚ ንእሽተይ ሰርች ገይረ ማለት እዩ። ኣብኡ እንታይ ትብል? እቲ ብእንግሊሽ ክትርጉማ ከሎ፣ ካብቲ ናይ ግሪክ ቃል ክትርጉሞ ከሎ፣ "The entrance of thy word" እዩ ዝብል። እቲ ምእታው ቃልካ እዩ ዝብል ዘሎ። እቲ ናትካ ቃልሲ ናባይ ክኣቱ ከሎ እዩ ዝብል ዘሎ። ኣምላኽ ይመስገን። ሃሌሉያ፣ ሃሌሉያ። እቲ ቃሉ ኣብ ውሽጥኻ ምስ ኣተወ፣ ከፊቱ ምስ ኣተወ፣ ሽዑ እዩ ነገራት ዘዕሪ። ከምኡ ኸዓ የብርህ ይጅምር፣ ኣብኡ ብርሃን ክኸውን ይጅምር። እግዚኣብሔር ይመስገን። ንገርህታት እውን ኣእምሮ ይህቦም ይብል። ምስጢር ጥበብን ምስትውዓልን ድህበካሲ እዚ ቃል እዚ እዩ። ግን ንገርህታት ክብል ከሎ ብዝስ ፍልይ ኣቢሉ ዶ ተዛሪቡ ሓቀይ? ኣብ ቀዳማይ ቆሮንቶስ እውን ርኢና ኣለና ከምኡ ምሽ? ጥበብ ጠቢባን ከጥፍእ፣ ምስትውዓልቶም ኣስተውዓልቲ ከዓ ከጥፍእ ኢሉ ሲ፣ እቲ ዓብዪ ነገር፣ እቲ ዓብዪ ናይ እግዚኣብሔር ነገር ሲ ንዓያሹ ዝመስሉ ወይ ከዓ ንገርህታት ገለጾ ወይ ከዓ ሃቦ ምሽ? ንዓና ብኸምኡ እንዲሂብና እግዚኣብሔር ይመስገን። እቶም ፈላጣት ኢና ዝብሉ ነቲ ቃል ከይበርሃሎም ከሎስ ንዓና ግና በሪሁልና። እግዚኣብሔር ይባረክ፣ ስሙ ይባረክ። ሕጂ ሓደ ሒዝና ኣለና፣ የብርህ እዩ ቃሉ። እግዚኣብሔር ይመስገን። ምንጪ ብርሃን እዩ ቃሉ። እግዚኣብሔር ይመስገን። ስለዚ ኣብ ቃሉ ክትነብር ከለኻ ብብርሃን ኢኻ ትመላለስ ኢልና። እግዚኣብሔር ይመስገን። ብድሕሪኡ ድማ እቲ ቃል እንታይ እዩ? ጽሩይ እዩ። ወላ ሓንቲ ሕዋስ ዝርግራግ ወይ ከዓ ዝኾነ ነገር የብሉን። ጽሩይ እዩ። እግዚኣብሔር ይመስገን። እዚ ኸ ብኸመይ መገዲ ንፈልጥ እንተ ኢልና፣ ብህይወትና ዋላ ዝተሞኪርና ኢና። ድሕር ክንዛረብ ኮይና ማለት እዩ። ካባይ ጀሚርኩም እግዚኣብሔር ይመስገን። እቲ ቃል ኣብ ውሽጥኻ ክኣቱ ከሎ፣ ከተንብቦ ከለኻ፣ ዋላ ነንመዓልቲ ይምግበካ ስለ ዝኾነ፣ ነንመዓልቲ ዋላስ ይፍለጠካ እዩ ጽሩይ ምዃኑ። ምኽንያቱ ንሕልናኻ ይዛረቦ፣ ንውሽጥኻ ይዛረቦ፣ ነተሓሳስባኻ ይዛረቦ፣ ነቲ ንስኻ ዋላ ምሽ ኣሎ መዲብካዮ ዝነበርካ፣ ዋላ ክትገብሮ ዝሓሰብካ ነገር ካብ ኣምላኽ ብፍላይ እንድሕር ዘይኮይኑ፣ ቀልጢፉ ክቆጽዮ እዩ ዝፍትን። ናብቲ ናይ ኣምላኽ ነገር ክመልሰካ፣ ንህይወትካ ከዐሪ እዩ ዝመጽእ። ስለዚ ጽሩይ ምዃኑ ይፍለጠካ እዩ ክተንብቦ ከለኻ። እግዚኣብሔር ይመስገን። ዋላ ሕቶ ዘይብሉ ይኹን፣ ግን ቃል ኣምላኽ ከምኡ እዩ ዝብለና ኸዓ ክንሪኦ ጽቡቕ ስለ ዝኾነ። ኣብ 119፣ 125 መዝሙር ዳዊት ከምኡ ኢሉ ኣሎ። ኣዝዩ ጽሩይ እዩ፣ ባርያኻ ኸዓ የፍቅሮ እዩ ኣሎ ኢሉ ኣሎ። ስለዚ ኣምላኽ ይመስገን ካብቲ ጽሩይ ምዃኑ ዝተላዕለ ቃል ኣምላኽ እንታይ ይገብረካ? የጽርየካ ወይ ከዓ የንጽሓካ። ምሽ ዶ? ኣምላኽ ይመስገን። ካብቲ ሓጢኣተኛ ዝኾነ መገዲ ክመልሰካ ከሎ እዩ ሽዑ ዘንጽሓካ። እግዚኣብሔር ይባረክ። ንኣብነት ኣብ 119:9 እንታይ ኢሉ ኣሎ? ጎበዝ ንመገዱ ብምንታይ የንጽሃ? ምሽ? ብምንታይ የንጽሃ? ከም ቃልካ። ሓቂ? ሃሌሉያ። ኣብ ዮሃንስ 15:3 እውን የሱስ ክርስቶስ ባዕሉ ከምዚ ኢሉ ኣሎ። እግዚኣብሔር ይመስገን። ንስኻትኩም ከኣ ሳላ እቲ እንታይ ዝነገርኩኹም ቃል፣ ሳላ እቲ ድሮ ዝነገርኩኹም ቃል፣ ድሮ እንታይ ኮንኩም ኣለኹም? ኣሜን። ሃሌሉያ። ኣሜን። ንጹሃት ኢና፣ እግዚኣብሔር ይመስገን። ሳላ እቲ ዝነገረና ቃል፣ ንሱ ብቃሉ ገይሩ ዝዓዪ ስለ ዝኾነ፣ ዋላ ኣብ ዮሃንስ 1 ካብ 1 ጀሚሩስ ቃል መጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ እናበለ ይነግረና እዩ። ንሱ ዕሙቕ ዝበለ ስለ ምርዳእ ስለ ዘለዎ ናብኡ ኣይኣተኹን። እቲ መንነት ናይቲ ቃል ግን ኣብዚ ሎማዓንቲ ክንዘራረበሉ ንኽእል እየ ዝዛረብ ዘለኹ ማለት እዩ። እግዚኣብሔር ይመስገን። እቲ ካልእ እውን ጽንሕ ኢልና ክንቅጽሎ ኢና። እግዚኣብሔር ይባረኽ። ኣብ ሉቃስ 11:28 ክንርኢ ከለና እንታይ ኢሉ? ንሱ ግና ይብል። እዚኣ ከነንብባ ደስ ምበለኒ ኩላትና ኮይንና። ኣምላኽ ይመስገን። ቅድሚኣ ሓንቲ ዝኾነት ነገር ስለ ዘላ ማለት እዩ። ኣብ ሉቃስ 11 ኩሉ ሰብ እንድሕር ከፊቱ ኣሎ ኮይኑ 28 ኢየሱስ ክርስቶስ ዝመለሶ መልሲ እዩ። ግን እንታይ ይብል? ኣብ 24 እንታይ ገይሩ? ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተይ ዘይረኸበ ናብታ ዝመጻኹላ ቤተይ ደኣ እየ ዝምለስ ይብል። ሕጂ የሱስ ክርስቶስ ምስ መጸ ኣብ ህይወትካ ወይ ከዓ እቲ ቃሉ ናባኻ ምስ ተገልጸ፣ ሽዑ ብርሃን ምስ ረኸብካ፣ እዚ ጸልማት ነገር ካባኻ ምስ ረሓቐ፣ እንተ ደኣ ዝኾነ ነገር ታሽሙ ደይመሊእኻዮ፣ የሱስ ክርስቶስ ኣብኡ ቦታ ሒዙ ኮፍ ተዘይኢሉ፣ ድሕር ናብቲ ካልእ ታሽሙ ተመሊስካ፣ ምስ መጸ ድማ ይብል ሽዑ፣ ተኾስቲራን ተሰሊማን ትጸንሖ እዩ። ሽዑ ንሱ ይኸይድ፣ ካብኡ ዝገዱ ካልኦት ሸውዓተ መናፍስቲ ከኣ ምስኡ ይማላእ፣ ኣትዮም ኣብኣ ይሰፍሩ። ነቲ ሰብ እቲ ካብ ቀዳማዩስ ዳሕራዩ ይገዶ እዩ። ሕጂ እዚ ነገር እዚ እናበለ ከሎ ይምህሮም እዩ ዘሎ። ከምዚ ክኸውን የብሉን። ሓደ ሰብሲ ናብ ኣምላኽ ምስ መጸ፣ ንየሱስ ክርስቶስ ምስ ፈለጠስ ንድሕሪት ተዘይተመለሰ ሕሾ። ዝሓሸ መገዲ እንታይ እዩ? ኣብ ቃሉን ምስ ኣምላኽን ክኸይድ እዩ ዝበለጸ። ምኽንያቱ ዋላ እውን ሓላፍ ዘላፍ ወይ ከቢድ ፈተናታት ናይ ህይወት ዋላ እንተሃለወ፣ ኣብ ቃሉ ጸኒዑ ግን ዝኾነ ይኹን ሰብ ካብቲ ዝሓለፈ ዝነበረ ዝበለጸ ዓወት እዩ ዝዕወት። ምኽንያቱ እቲ ውግእ ናይ ኣምላኽ እዩ፣ ዓወት ግና ናትና እዩ። ኣምላኽ ይመስገን። በዚ በቲ ዘፍቅረና ኸዓ ኩሉ ግዜ እንታይ ኢና? ሰዓርቲ ኢና። ነዚ ቃል እዚ እንድሕር ደይሒዙ ክወድቕ ይኽእል እዩ ሰብ። ምስ ወደቐ ድማ እቶም ዝመጽዎ ሽዑ ሸውዓተ ዕጽፊ ኮይኖም እዮም ዝመጽዎ ኢሉ ይገልጽ ኣሎ የሱስ ክርስቶስ። የረድእ ኣሎ፣ ይምህረና ኣሎ። ኣምላኽ ይመስገን። ሽዑ ሓንቲ ሰበይቲ ካባታቶም እንታይ ኢላ ተዛሪባ መሲልኩም? ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ፣ ዝጸረትካ ከርስን ዝጠብካየን ኣጥባትን ብጹኣት እየን በለቶ። ብናታ ኣረዳድኣ ንስኻ ትብሎ ዘለኻ ፍሉይ ነገር እዩ። ንስኻ ወዲ ኣምላኽ ኢኻ፣ ንስኻ ፍሉይ ኢኻ። እተን ንዓኻ ዘጥበባኻ ከማን፣ እታ ንዓኻ ኣዴኻ ዝነበረት ሰብ ከማንሲ ብጽእቲ እያ ኢላቶ። እንታይ ስለ ዝኾነ እያ ትብሎ ዘላ? ብናታ ኣዘራርባ ክንሪኦ ከለና ኣብዚ ንስኻ ከምዚ ዝበልካ ዓይነት ብምዃንካ፣ ከምዚ ሕጂ ንኣብነትሲ፣ ነዴና ወይ ነቦና ዝንእድዎም፣ ቧ፣ ውላድክሲ ከምዝን ከምዝን ዝበለ እዩ፣ ንስኽስ ከመይ ዓይነት ኢኺ ይብሉ ምሽ? ኣቦኻ እንድሕር ኮይኑ ኸኣስ፣ ቧ፣ ከመይ ጌርካ ኢኻ ኣዕቢኻዮ እዚ ቆልዓ? ክንደይ ክነፍዕ እዩ? ከምዚ ከምዚ፣ ቧ፣ ንስኻ እሞ ንፉዕ ኢኻ ማለት እዩ፣ ወይ ብሩኽ ኢኻ፣ ወይ ከምዚ ኢኻ ክብልዎም ይኽእሉ እዮም ንዕኦም። እዛ ሰበይቲ እዚኣ ድማ ነዲኡ እያ፣ ብጽእቲ እያ ትብላ ዘላ። ንዕኡ ኣይኮነትን ብጹእ ኢኻ ትብሎ ዘላ። ነዲኡ ግን ብጽእቲ እያ እታ ንዓኻ ዘበለትካ፣ ከምዚ ዓይነት ሰብ ስለ ዝኾንካ ትብሎ ኣላ። ናቱ መልሲ ሕጂ ንዓይ ደስ ኢልኒ፣ ኣምላኽ ይመስገን። ክብሪ ንኣምላኽ ይኹን። ሃሌሉያ። ኣብ ሓንቲ ጠጠው ዘይበለ። ድሕሪኡ እንታይ ኢልዋ? ንሱ ግና ብጹኣንሲ እቶም ንቓል ኣምላኽ እንታይ ዝገብርዎ? ሃሌሉያ። ዝሰምዕዎን ዝሕልውዎን ደኣ እዮም ኢልዋ። ኣምላኽ ይመስገን። ኣደይ እውንሲ ንዓይ ስለ ዝወለደትኒ ጥራይ ብጽእቲ ክትከውን ኣይትኽእልን እያ። ነቲ ቃል ኣምላኽ እንታይ ክትገብሮ ኣለዋ? ክትሰምዖን ክትሕዞን ክትሕልዎን ኣለዋ እዩ ዝብላ ዘሎ። ስለዚ ንስኺ እውን ሕጂ ኣብዚ ዘለኺ፣ ነዚ ቃል እዚ እንተ ደኣ ወሲድክዮ፣ እንተ ደኣ ምሳኺ ነቢርክሉሲ ብጽእቲ ኢኺ ይብላ ኣሎ። ኣምላኽ ይመስገን። ንሕና ድማ ነዞም ኣብዚ ዘለና ሕጂሲ ነዚ ቃል እዚ ምስ ወሰድኩሞ ኣባኹም ከኣ ምስ ነበረሲ ብጹኣን ኢኹም። ሃሌሉያ። ኣምላኽ ይመስገን። ኣብ ሓደ ነገር ተደሪቱሲ እወ እወ ሓቅኺ ሓቅኺ እኮ ኣምላኽ ይመስገን ጎይታ ይባርካ ኢሉ ጥራሕ ወይ ከኣ ኣምላኽ ምስኣ እዩ እወ ገለ ኢሉስ ጠጠው ኣይበለን። እንታይ ደኣ እቲ ብድሕሪኡ ዘሎ ነገር ንዓና ንኹላትና ሃሌሉያ ክፉት ገይርዎ ፈቃር ኣምላኽ ስለ ዝኾነ እግዚኣብሔር ይመስገን። ስለዚ ናብ ብጽእና ዘእትወና እውን እዚ ቃል እዚ ምዃኑ እሱ ሰሚዕና ኣብ ውሽጥና ምስ ሓደረ ምዃኑ መገዲ ንጽህናን ካብ ሓጢኣት እውን ዝሕልወናን ምዃኑ ካብኡ ንኽነግልል ዝነግረና ቃል ስለ ዝኾነ ስሙ ይባረኽ። ብድሕሪኡ ኣብ ኩሉ ግዜ ንዛረቦ ኣብ ዕብራውያን 4:12 ዘለዎ ኩሉ ግዜ ንዛረቦ ማለት እዩ። እንታይ ኢና ንብል? ቃል ኣምላኽ እንታይ እዩ? ህያውን መስለጥን እዩ። ህያው ንብሎ ዘለና ዝነብር እዩ፣ ዝኸይድ እዩ፣ ዘሎ እዩ፣ ኣባኻ ኣትዩ ዝሰርሕ እዩ፣ ዝዓዪ፣ ደስልጠልካ፣ ዝትንክፈካ እዩ። ህያው እዩ። ሞይቱ ኣይኮነን። ወይ ሓደ ግዜ ሕጂ ንኣብነት ዩኒቨርሲቲ ተማሂርኩም ኢኹም፣ ዝኾነ ካልእ ዓይነት ትምህርትታት ተማሂርኩም ትኾኑ ኢኹም። ኩሉ መጻሕፍቲ ኣንቢብኩም ኣለኹም ምሽ? ዝተፈላለየ ዓይነት መጻሕፍቲ ነንብብ ኢና። እቲ ቃል እቲ ግን ህያው ኣይኮነን። ሓቀይ ዶ? እቲ ቃል እቲ ህያው ኣይኮነን። ዝተፈላለየ ዓይነት መጻሕፍቲ እውን ኣንቢብና ኣለና። እቲ ቃል እቲ ኣብኡ ዘሎ ቃላት ብምሉኡ ፊደል እዩ። ፊደል ጥራይ። ኣባኻ ኣትዩ ንህይወት ዝኸውን ዝኾነ ዝገብረልካ ነገር የብሉን። ኣባኻ ኣትዩ ብርሃን ኣይፈጥረልካን እዩ። ኣባኻ ኣትዩ ዝኾነ ነገር ኣይፈጥረልካን እዩ። ሕጂ ኣብዚ ሰዓት እዚ ብዙሓት ሰባት ንሕና ፈላጣት ኢና፣ ከምዚ ዓይነት ሳልሳይ ዓይኒ ኣለና ዶ ዋላ ከምዚ ከምዚ the enlightened ገለገለ ይብሉ እዮም። ግን እቲ ናቶም ኢንላይተንመንት ንሪኦ ኣለና፣ ጥፍኣትን ውድቀትን ጥራይ ዘምጽእ። ወላ ሓንቲ ከም ናይ የሱስ ክርስቶስ ብርሃንን ሓጎስን ኣይምጽእን እዩ። ዘለኣለማዊ ዝኾነ ሓጎስ ወይ ከዓ ዕረፍቲ ኣይፈጥረልካን እዩ። ዝጸሓፉ ይጽሓፉ፣ ተንቢብኩሞ እቲ መጻሕፍቲ ብምሉእ እንታይ እዩ ዝገብር? ካብ ኣእምሮኻ ከማን ኣይሓልፍን እዩ ገሊኡ። እቲ ናይ ብሓቂ ዝበለጸ ቃል ዘለዎ ወይ ከዓ ንፉዕ ጸሓፋይ ተባሂሉ ዓመት ዓመት ዝሽለሙ ሰባት ምሽ ኣለዉ። ናቶም ሊትሬቸር ዋላ ኣንብብዎ እሞ ካብ ክልተ መዓልቲ ኣይሓልፍን እዩ። ዋላ ኣብ ሓንቲ መዓልቲ ከማን ካብ ምሕሳብ ኣይትሓልፉን ኢኹም ንዓ ምስ ኣንበብኩማ። እዚ ቃል እዚ ግን ናይ ብሓቂ ህያው እዩ። ኣብ ውሽጢ ኣትዩ፣ ሃሌሉያ፣ ኣብ ውሽጢ ኣትዩ ህይወትካ ዝልውጥ እዩ። ካብ ዘመናት ሙሉእ ርኢኹሞ ኣለኹም። እዚ ቃል እዚ ተፈቲኑ እዩ። ኣምላኽ ይመስገን። ዘይተፈተነ ኣይኮነን። ዘይተፈተነ ኣይኮንና ንዛረብ ዘለና። ኣምላኽ ይመስገን። እዚ ቅድሚ 2000 ዓመት ኮይኑ ምሽ ነቲ መጽሓፍ ቅዱስ ንኸጥፍእዎ ብዙሕ ጽዒሮም እዮም ምሽ፣ ግን ብዙሕ ነገር ሓሊፉ እዩ። ከምቲ ኩሉ ካልእ መጻሕፍትስ ኣይኮነን። ኣምላኽ ይመስገን። ሃሌሉያ። ዋላ ሕጂ ዋላ ከጥፍእዎ ዝፍትኑስ ብዙሓት ኣለዉ። ንክርስትና ዝጻረርዎስ ብዙሓት ኣለዉ። ነቲ የሱስ ክጥቀስ ዘይደልይዎ ሰባት ኣለዉ። ምሽ ዶ ኣለዉ? ከምኡ ከም ዘለዉ ንፈልጥ ኢና። ግን እዚ ቃል እዚ ህያው ስለ ዝኾነ፣ ዘስልጥ ከኣ ስለ ዝኾነ፣ ዋላ ንዓታቶም ኣትዩ ከማን ክልውጦም ኢኻ ትርኢ። እግዚኣብሔር ይመስገን። ክምርምርዎ እስኪ እንታይ ብኮ ክረኽብሉ፣ እስኪ እንታይ እንታይ ኣለዎ ኢሎም ክምርምሩ ክፍትሹ ክጅምሩ ከለዉ፣ ሽዑ ኣተሓሳስቦምን ኣረዳድኦምን ይቕየር። ሓደ ካባታቶም ክዛረብ ከሎሲ፣ ትፈልጥዎ ኢኹም፣ ዳኒ ፕሪንስ ትፈልጥዎ ኢኹም ምሽ? እንታይ ኢሉ፣ ወዲ 25 ዓመት ከለኹሲ ንመጽሓፍ ቅዱስ ብናይ ፊሎዞፊ ዓይኒ እየ ዝሪኦ ነይረ። ሕጂ እስኪ ክፈላስፍ፣ ኣታ እዚ ፍሉይ ዝኾነ ባህሊ ኣለዎ፣ ትራዲሽን ኣለዎ፣ ካልቸር ኣለዎ፣ ገለ እስኪ ክሪኦ እየ ኢለ ከንብቦ ጀሚረ ኢሉ። የንብቦ፣ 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 የንብቦ። ክኸይድ ከለኹ ግን ኮምፕሊትሊ ተቐይረ ኢሉ። ኣብ ነፍሲ ወከፍ ዘንበብክዎ ከዓ ካልእ እዩ ዝኸውን ኢሉ። ኣብ መወዳእታ ኢሉ፣ ለካ ኣነ ዘንብቦ ዘለኹ መስለኒ ነይሩ እምበር፣ እቲ ቃል እዩ ንዓይ ዘንብበኒ ነይሩ ኢልካ። ኣምላኽ ይመስገን። እቲ ቃል ሲ እንታይ ይገብሮ ነይሩ? ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ከምዚ ኢኻ፣ ተቐየር፣ ናብ ከምዚ ኹን፣ ናብ ከምዚ ኹን፣ ናብ ከምዚ ኹን ሲ ይብሎ ነይሩ። ኣምላኽ ይመስገን። ከምኡ ስለ ዝበለና ኢና ንሕና ድማ ተረቲዕና። ኣምላኽ ይመስገን። ሓቀይ ዶ? ነፍሲ ወከፍ ሰብ ከምኡ ስለ ዝበለና እቲ ቃል ፐርሰናሊ ንነፍሲ ወከፍ ሰብ ስለ ዝተዛረበና ኢና ተለዊጥና ዘለና። ዋላ ኣካይዳና፣ ኣነ ኣብ ህይወተይ ባዕለይ ክምስክር ይኽእል እየ። ኣምላኽ ይመስገን። እቲ ዝነበረና ኣተሓሳስባ፣ ንገብሮ ዝነበርና ነገራት እንድሕር ርኢኻዮ፣ ስኢልካ ተስፋ ዘቑርጽ ስኢልካ ምሽ ኣሎ። በቃ፣ ይኹነለይ፣ ይኹነለይ። ካልእ እውን ምናልባት ኣብ ናተይ እንድሕር መጺናሲ እንታይ ነይሩ መሲልኩም? ቀጻሊ ሓወይ ኣይፈትዎን እዩ እቲ ኣነ ዝገብሮ ዝነበርኩ፣ ቀጻሊ ግደፎ እዩ ዝብለኒ ነይሩ። ግን ኣነ ቦክሲን ይፈቱ ነይረ፣ ብሓጺሩ። ቀጻሊ ናይ ቦክሲን ዘበለ ዝኾነ ይኹን ነገር ክጅምር ከሎ፣ መዓት ስምዒት ዝመጻኒ ሽዑ፣ እግሩ ናበይ ኣንቀሳቒስዋ፣ ኢዱ ናበይ፣ ከመይ ገይሩ ሃሪምዎ፣ ከመይ ገይሩ ስሒትዎ፣ 10 ግዜ ከምኡ ትሓስብ ምሽ? ካራተ፣ ማርሻል ኣርት፣ ገለ መለ ገለ፣ እዚ ብፊልም ዝተቓነየ ርእሲ ማለት እዩ። ካብ ከምኡ ዝተላዕለ ድማ ምባኣስ ገለ መለ ኣሎ ነይሩ ማለት እዩ። ምባኣስ፣ እዚ ኩሉ ንፉዕ ተማሃራይ እናበልናካስ ከምዚ ጌርካ ትባኣስ፣ ንክስቶ ተሃርሞ፣ ማእሰርቲ ኣሎ፣ ገለ የጋጥመካ። እግዚኣብሔር ይመስገን፣ እቲ ቃል መጺኡ ኣብ ውሽጥኻ ምስ ሰርሐ ግን ሽዑ እንታይ ኢኻ ትኸውን? ኮምፕሊትሊ ትልወጥ ኢኻ። እዚ ከምዚ ዓይነት ነገራት ሙሉእ ከም ዘየስልጥ ንዓኻ ደኣ እዩ ዘጥፍኣካ እምበር ከም ዘየስልጥ ይርዳእካ ማለት እዩ። ሚክሰር ድያ? እግዚኣብሔር ይመስገን፣ ደሓን ክንቅጽሎ ኢና። ጎይታ ይባረክ። ስለዚ ከም ዘየስልጥ ህያው ምዃኑ ኣብ ህይወትካ መጺኡ ግን እቲ ቃል እንታይ ይገብረካ ከሎ ንርኢ፣ ሽዑ ክልውጠካ፣ ኣተሓሳስባኻ ከዓ ከዕሪ ከሎ ንርኢ ማለት እዩ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ደሓን ንዓርያ ከሎ እታ ድሕሪያ ዘላ ክንቅጽላ ኢና። እንታይ ይብል? ካብ ክልተ ዝኣፉ ሰይፊ ዝበልሕ እዩ ኢሉ። ነፍስን መንፈስን መፈላልዮን ኣካላትን ኣንጉዕን ክሳዕ ዝፈላሊ ዝስጠም፣ ኣብ ምሕላን ሓሳብን ልብን ከኣ ዝፈርድ እዩ ኢሉ። ስለዚ እቲ ቃል ኣጸቢቑ እዩ ንውሽጢ ዝኣቱ። ኣምላኽ ይመስገን። ኣጸቢቑ፣ ኣጸቢቑ ንውሽጢ ይኣቱ። ኣብ ነፍስኻን መንፈስካን መፈላልዮ ከኣ፣ መፈላልዮ ናይ ኣካላትን ከይተረፈ ይኣቱ። ይፍለጠካ እዩ ጽቡቕ ገይሩ። እግዚኣብሔር ይመስገን። ኣብ ኢሳያስ 55:11 እውን ከምኡ ኢሉ ኣሎ። እቲ ቃል ዘስልጥ ምዃኑ ኣብዚ ከመይ ገይሩ ገሊጽዎ ኣሎ? ዝናምን ውርጭን ኢሉ ገሊጽዎ ኣሎ። ካብ ሰማይ ከም ዝወርድ እሞ ንምድሪ ከየስተዮ፣ ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወጽእ ቃለይ ኢሉ ኣሎ እግዚኣብሔር ባዕሉ ማለት እዩ። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር፣ ብኸንቱ ናባይ ኣይክምለስን እዩ። እግዚኣብሔር ይመስገን። ሃሌሉያ። ኣምላኽ ባዕሉ እዩ ነቲ ቃሉ ዝሰዶ ዘሎ። እቲ ቃሉ ክሰዶ ከሎ ድማ ሓይሊ ሂቡ እዩ ዝሰዶ። ሓይሊ ኣብቲ ቃል ዝተቐመጠ ድማ እንታይ እዩ ዝገብር? የስድድ ናይ ግድን። ተዘሪኡ ከይበቆለ ኸዓ ኣይምለስን እዩ ናብ ኣምላኽ። ሃሌሉያ። ዝኾነ ነገር ከየፍረየ ኣይምለስን እዩ ናብ እግዚኣብሔር። ስለዚ እቲ ናባና ዝተላእኸ ቃል ብዙሕ ነገር ክብለና። ዝኾነ ይኹን ነገር፣ ንኣብነት ቃል ክንሪኦ ከለና፣ ብኸመይ እዩ ዝምዘን? መብዛሕትኡ ቃላት፣ ክልተ ሰባት ሓደ ዓይነት ቃል ክዛረቡኻ ይኽእሉ እዮም። ሓይሊ ናይቲ ቃል ግን ፍልልይ ኣለዎ፣ ምሽ? ሓይሊ ናይቲ ቃል ፍልልይ ኣለዎ። ምኽንያቱ እቲ ቃል ዝህበካ ዘሎሲ ብድሕሪኡ መን እዩ እዩ? ወይ ከዓ እቲ ወሃቢ እቲ ቃልሲ መን እዩ? ሲ ብጣዕሚ ኣገዳሲ፣ ምሽ? ምሽ ዶ? ብጣዕሚ ኣገዳሲ። ንኣብነት ፕሬዚደንት እንድሕር ሓንቲ ነገር ፒያኖ ክገዝኣልካ እየ እንድሕር ኢልንን፣ ኖርማል ሓደ ካብ ኣዕሩኽትና ከዓ ፒያኖ ክገዝኣልካ እየ እንተኢልንን ሲ ተፈጻምነታስ ናይ መን እያ ዝበዝሐ ዝኣምና ኣነ? ናይቲ ፕሬዚደንት እየ ዝኣምና። ሓቀይ? ሓደ ገንዘብ ኣሎ፣ ድሓር ከዓ ስልጣን ኣሎ። ምሽ? ምሽ ዶ? ከምኡ ድዩ ይኮነ? ስለዚ እዚ ቃል እዚ ከዓ ካብ እግዚኣብሔር እዩ። ኣምላኽ ይመስገን። ሃሌሉያ። ካብ ሰብ ኣይኮነን። ካብ ዝኾነ፣ ካብ መገዲ ዝመፀ ሰብ ኣይኮነን። ዋላ እውን ካብ ፍሉጥ ሰብ ኣይኮነን። ካብ ሓደ ሳይንቲስት እውን ኣይኮነን። ካብ እግዚኣብሔር እዩ። ካብቲ ሰማይን ምድርን ዝፈጠረ እግዚኣብሔር እዩ። ኣምላኽ ይመስገን። ሃሌሉያ። ክገብረልካ እዩ ዝበለካ ክገብረልካ እዩ። ኣምላኽ ይመስገን። ሃሌሉያ። እቲ ቃል ነባሪ እዩ። ኣምላኽ ይመስገን። ንኩሉ ግዜ ዝኸውን እዩ። ንሓንቲ መዓልቲ፣ ንክልተ መዓልቲ ኢሉ ዝመጽእ ቃል ኣይኮነን። እግዚኣብሔር ይመስገን። ኣብ ኢሳያስ 40 ከምኡ ኢሉ ኣሎ፣ ምሽ? 8 ተሪኢኹም ምኾንኩም፣ ሳዕሪ ይነቅጽ፣ ዕምባባ ኸኣ ይቕምስል፣ ቃል ኣምላኽና ግና ኣሜን፣ ኣሜን። ሃሌሉያ። ማቴዎስ 24:35 የሱስ ክርስቶስ ባዕሉ ከምኡ ኢሉ ኣሎ። እንታይ ኢሉ ኣሎ? ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ። ሕጂ እዚ ንሕና ሒዝናዮ ዘለና፣ እዚ ንዛረበሉ ዘለና ቃልሲ ፎኪስ ቃል ኣይኮነን፣ ንዘለኣለም ዝነብር ቃል እዩ። ሓደ ሰብ እንተ ደኣ ኣብ ውሽጡ ዓቒርዎ፣ እንድሕር ተቐቢልዎ፣ ንብዙሕ ነገር ዘስልጥ ወይ ከዓ ንኹሉ ንዘለኣለም ክነብር ዝኽእል ቃል እዩ ዘለና። ኣምላኽ ይመስገን። ሃሌሉያ። እግዚኣብሔር ኣዝዩ ሓያል እዩ፣ ኣዝዩ ብርቱዕ እዩ። እቲ መንነቱ ኣብ ቃሉ ንረኽቦ ኢና። እግዚኣብሔር ይመስገን። ሕጂ እዚ ኣምላኽ እዚ ድማ ባዕሉ ቃል ክኣትወልካ ከሎ፣ እቲ ቃሉ ኩሉ ግዜ እንታይ እዩ ዝገብር? ዝጸንዕ ቃል እዩ። እግዚኣብሔር ይመስገን። ሃሌሉያ። ኣብ መጽሓፍ ቅዱስ ክንሪኦ ከለና፣ መብዛሕትኡ እቲ ተዋሂብና ዘሎ ተስፋታት ወይ እውን ኩሉ ክንሪኦ ከለና፣ መብዛሕትኡ ብዛዕባ ናይ እግዚኣብሔር ምድሓን እዩ ዝዛረብ። ሓቂ? ንወዲ ሰባት ክንዲ ምንታይ ምሕረት ከም ዝገበረሎም፣ ንደቂ ሰባት ማለት እዩ። ንምንታይ ምሕረት ከም ዝገበረሎም፣ ኣምላኽ ከመይ ዝበለ ፈቃር ኣምላኽ ምዃኑ፣ ክንደይ ግዜ መሓሪ ምዃኑ፣ ሓንቲ ግዜ ጥራይ ይቕረ ኢሉ ስቕ ዝብል ዘይኮነስ፣ 10,000 ግዜ ጌጋ ክትገብር ከለኻ ዋላ ኣብ ዝተነስሕካሉ እዋን ዝቕበል ኣምላኽ ምዃኑ፣ ተነሲሕካ ንድሕሪት ክትምለስ ከለኻ ወይ ከዓ ክትጥወ ከለኻ፣ ካብቲ ዝነበርካዮ ኩሉ ክትምለስ ከለኻ ድማ ዝድግፈካ ኣምላኽ ምዃኑ፣ ኣምላኽ ይመስገን። ንስኻ ምስ ተነሳሕካ እቲ ቀዳማይ ትረኽቦ ድማ ምድሓን ብየሱስ ክርስቶስ ምዃኑ። ሃሌሉያ። እቲ ምድሓን እቲ ድማ ናይ ዘለኣለም ህይወት ምዃኑ ሲ ኣብ ቃሉ ተገሊጹ ኣሎ። እዚ ኩሉ ድማ ክፍጸም እዩ። ኣምላኽ ይመስገን። ተፈጺሙ ኸኣ እዩ። ኣባና ኸኣ ንሪኦ ኣለና። እግዚኣብሔር ይመስገን። ካብ ምንታይ እዚ? እቲ ኣምላኽ፣ እቲ ዝሃበና፣ እቲ ቃል ዝሃበና ባዕሉ እንታይ ስለ ዝኾነ? ህያው ስለ ዝኾነ። ኣምላኽ ይመስገን። ክብሩ ንስሙ ይኹን። እቲ ቃል፣ ብድሕሪኡ ካልእ ባህሪ ናይቲ ቃል ክንዘራረብ እንድሕር ኮይና ክንውስኸሉ እንታይ እዩ? እቲ ቃል እንታይ እዩ? ሓቂ እዩ። ኣምላኽ ይመስገን። ሓቂ ደልያ ምሽ ዓለም ኮለል ትብላላ፣ ሃሰው ትብላላ፣ ክስቶ ከም ዝበለ፣ ክስቶ ከም ዝበለ፣ ክስቶ ከም ዝበለ። ዓለም እንታይ እያ ትብል ሕጂ? Truth is relative፣ ምሽ? ትሩዝ ሪላቲቭ እዩ። ኣወዳዲርካ እዩ። ማለትሲ መን ኢልዎ፣ ኣብ ከመይ ኩነታት ኮይኑ ከምኡ ኢልዎ፣ ገለገለ ብዙሕ እዩ ደኣቱ፣ ምሽ? ብዛዕባ ሓቂ ክንዛረብ እንድሕር ኮይና ኣብ ዓለም ሕጂ ሲ መን እያ ሓቂ ዘላ ንክትፈልጥ ብጣዕሚ ኣሸጋሪ እዩ፣ ምሽ? ኣሸጋሪ እዩ። ሕጂ እሞ ኸዓ AI መፂኡ ኣሎ። ንሙሴ ኣብዚኣ ኮፍ ኣቢለ፣ ልክዕ እተን ንሱ ዝሰኣላ ንዓኻ ስእል ኣቢለ፣ ተረዲእካ? እተን ቃላት ግን ኣብኣ ክምግበካ ግን እኽእል እየ። እታ ኮምፒውተር ልክዕ ሙሴ ከም ዝዛረብ ዘሎ እያ ትመስል፣ ግን ባዕለይ ዝመልኣኽዎ ቃላት ክኸውን ይኽእል እዩ። ምሽ ዶ? ብቐዳማይ ምሽ ከምኡ ገይሩ፣ እዚ ናይ ስለ ዲሞክራት ምሽ ከምኡ ገይሩ፣ ዓረብ ኣይክእልን እዩ። ግን ኣብቲ ንዕኡ ኮፍ ኣቢሎሞ፣ ልክዕ እቲ ገጹ ምጽኦም ሽዑ፣ እታ ብዓረብ ኩሉ ተርጒሞም ኮፍ ኣቢሎሞ። እቲ ዝዛረቦ ብምሉኡ ብዓረብ እዩ ዝወጽእ። እዚ AI እዩ ብምሉኡ። ንሱ ኣይኮነን፣ ንሱ ስለ ዘይክእል። ግን ከምዚ እዩ። ስለዚ ኣብዚ ሎሚ እዋን ከምኡ እንድሕር ኮይኑ፣ ናይ ብሓቂ ድዩ ሙሴ ተዛሪብዋ ወይስ ኣነ እየ ከምኡ ገይረያሲ ኣይትፈልጥን ኢኻ። ስለዚ እቲ ሓቂሲ ክትፈልጦስ ኣሸጋሪ እዩ ኣብ ከምዚ ዓይነት ኩነታት። ሓቂ ቃል ኣምላኽ ግና ኩሉ ግዜ እንታይ እዩ? ሓቂ እዩ። ኣምላኽ ይመስገን። ነንሕድሕዱ ስለ ዘይዛባዕ ሓቂ እዩ ኸዓ። የሱስ ክርስቶስ ድማ ከምኡ ኢሉ ኣሎ ኣብ ዮሃንስ 17:17 እንታይ ኢሉ ኣሎ? ብሓቂ እንታይ ግበሮም? ቀድሶም። ቃልካ እንታይ እዩ? ኣሜን። ኣሜን። ናይ ብሓቂ ቃሉ ሓቂ እዩ። ስለዚ ሓቂ ዝደሊ ሰብ እንድሕር ኣሎ ኮይኑ ኣብ ቃሉ ጥራይ ክመጽእ ዘለዎ፣ ናብ የሱስ ጥራይ እዩ ክመጽእ ዘለዎ። እንተዘይኮይኑ መን እዩ ክስቶ ከምዚ ዶ፣ ከምዚ ዶ፣ ከምዚ ዶ ክንብል፣ ታሽሙ ክንገብር፣ ግዜ ክሓልፈና ይኽእል እዩ። ዘመናት ተወዲኡ ድሕሪኡ ወላ ሓንቲ ሓቂ ከይፈለጥካ ኣብ ቃሬዛ ክትቅመጥ ትኽእል ኢኻ ማለት እየ። ወላ ሓደ ሰብ ከይረኸብዋሲ ከምኡ ዝኾኑ ሰባት ብዙሓት ኣለዉ። ኣብ መወዳእታ ዝተጣዕሱ ማለት እዩ። ጣዕሳ ዋጋ የብሉን። ግን ቃሉ ሓቂ እዩ። ስለዚ ኣብ ቃሉ ምጽናዕ ብጣዕሚ ኣገዳሲ። ዋላ እውን ዝኾነ ይኹን፣ ዋላ እውን ኣማኒ ኾንካ፣ ዋላ ኣማኒ ኾንካ ነገራት ክትምርምር ክትጅምር እንከለኻ፣ ዋላ ኣብ ዝኾነ ይኹን ግዜ ክትምርምር ክትጅምር ከለኻ፣ ብቃሉ ክትመዝኖ ከለኻ እዩ እቲ ሓቂ ዝበርሃልካ። ናብቲ ናይ ብሓቂ ዝኾነ ነገር ክትመጽእ ትኽእል ብመሰረት ቃሉ እዩ። በቲ ንስኻ ዝሓሰብካዮን በቲ ንስኻ ዘመዛዘንካዮን ይኸውን እዩ ዝበልካዮ እውን ኣይኮነን። ኩሉ ግዜ ኣብ ቃሉ እንታይ ኣሎ? መልሲ ኣሎ። እቲ መልሲ እቲ ኸኣ ሓቀኛ መልሲ እዩ። እግዚኣብሔር ይመስገን። ሃሌሉያ። ነቲ ቃል እየ ኮንፊርም ዝገብረልኩም ዘለኹ፣ ወላ ሓንቲ ይወሰኽኩሉን። እቲ ቃል እየ ኮንፊርም ዝገብረልኩም ዘለኹ። ኣምላኽ ይመስገን። ሃሌሉያ። ከምኡ እውን ከምዚ እንታይ ኣብ ገለገለ ጽሑፋት ክተንብብ ከለኻሲ፣ ናይ ብሓቂ ዝገርመካ ነገር ማለት፣ ውሉድ ንኽትከውን ዝገብረካ እውን ቃል እዩ። ኣምላኽ ይመስገን። ሃሌሉያ። ውሉድ ኣምላኽ ንኽትከውን ዝገብረካስ እዚ ቃል እዚ እዩ። እግዚኣብሔር ይመስገን። እንታይ ገይሩ መሲልኩም? እንታይ ይብል ኣብ ያዕቆብ 1:21 እንድሕር ሪኢኹሞ ኮንኩም፣ ብጣዕሚ ፋቮሪት ዝኾነት ጥቕሲ እያ፣ ቀጻሊ ዝደጋግማ። በኩር ፍጥረቱ ምእንቲ ክንከውን ኢሉ እዩ። ንሱ ብምንታይ? ብቓል ሓቂ ዝወለደና። ኣምላኽ ይመስገን። ሃሌሉያ። ንሱሲ ብዕላማ እዩ እቲ ቃል እቲ ሂቡና እዩ ዝብል ዘሎ። እቲ ዕላምኡ ድማ እንታይ ንኽንከውን እዩ? ውሉዱ ንኽንከውን እዩ። ኣምላኽ ይመስገን። እሞ ኸዓሲ ውሉድ ብውሉድ ከማንሲ በኹሪ ፍጥረቱ ንኽንከውን። ኣምላኽ ይመስገን። ትርድኡኒ ኣለኹም? ውሉድ ኣምላኽ ክትከውን እኮ ዓቢ ነገር እዩ፣ ቀሊል ነገር ኣይኮነን። ምኽንያቱ እቲ ሰማይ ምድርን ዝፈጠረ ንኹሉ ነገር ከኣ ዝገዝእ ብቓሉ ከኣ በለ ኮነ ተባሂሉ ተጻሒፉ ዘሎ ኣምላኽሲ ኣቦኻ ክኸውን ከሎ ሰናይ እዩ። እሱ ድማ ብምንታይ እዩ ገይሩና? ብቓሉ እዩ። በቃ ብቓል ሓቂ እዩ። እቲ ምውላድ ብቓል ሓቂ ክንሪኦ ከለና ኣብቲ ድሒርና ክንደግማ ኢና። ግን እቲ ብቓል ሓቂ ምውላድ ክንብል ከለና ከመይ ማለት እዩ? ወዲ ሰብ ብምንታይ መጀመርታ ናብ ጎይታ ዝመጽእ? ብምስማዕ። ሽዑ ከ እንታይ ይኸውን? እምነት። ብምእማን፣ ብክርስቶስ ብምእማን እንታይ ይኸውን? ሓድሽ ውሉድ ይኸውን። ሓቀይ? ኣብ ወንጌል ዮሃንስ 1:12 ዘላ እንዲ ሓቀይ? ዝተቐበልዎ ዘበሉ ኩላቶም ብኡ ዝኣመኑ ድማ ውሉድ ኣምላኽ ክኾኑ። ኣሜን። እዛ ቃል እዚኣ ክትመጸካ ከላሲ ብኡ ክትኣምን እቲ ቃል መጀመርታ ክትሰምዖ ኣለካ። ሓቀይ? እቲ ቃልሲ መሰረት ናይ ምንታይ ይኸውን ኣሎ? ናይ ምእማን፣ ናይ ምድሓን፣ ውሉድ ኣምላኽ ናይ ምዃን ይኸውን ኣሎ ማለት። ኣምላኽ ይመስገን። ሃሌሉያ። ዋላ ጴጥሮስ እውን ከምኡ ኢሉ ኣሎ ምሽ? ኣብ ቀዳማይ ጴጥሮስ ሪኢኹሞ ኮንኩም 1:23 ከምኡ ይብል። ብህያው ንዘላለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር። ኣሜን፣ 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 ኣሜን። Praise the Lord። ካብ ዘይጠፍእ ዘርኢ ንኽንከውን ዝገብረናሲ እንታይ እዩ? እዚ ቃል ኣምላኽ እዚ እዩ። ኣምላኽ ይመስገን። እዚ ቃል እዚ እንታይ ኢልዎ? ህያው ኢልዎ፣ ንዘላለም ዝነብር እዩ ኢልዎ ኣሎ ኣብ ጴጥሮስ ማለት እዩ። ኣምላኽ ይመስገን። ሕጂ በዚ ቃል እዚ እንታይ ገይሩና ኣምላኽ? ውሉዱ ገይሩና። እግዚኣብሔር ይመስገን። ስለዚ ክብሪ ንኣምላኽ ይኹን። መበገሲና ንሱ ኮይኑ ኣሎ። ብድሕሪኡ ቀጺሉ፣ ምንጋፍ ዝደሊ ሰብ እንድሕር ኣሎ ኮይኑ፣ ፈውሲ ዝደሊ ሰብ እንድሕር ኣሎ ኮይኑ፣ ሓደ ግዜ ደሓን ሽም ብዘይምጥቃስ ሓደ ማለት ቃል ኣምላኽሲ ከምቲ ብሓቂ ዝኣመንካዮ ወይ ከዓ ከምቲ ብሓቂ ኣምላኽ ዝገለጸልካ ንዓኻ ከም ዝኸውን ከረዳእኩምሲ ሓደ እዋን ሓደ ሓው እንታይ ገይሩ መሲልኩም? ሓደ ሰብሲ ርእሰይ ሓሚመ፣ ርእሰይ ሓሚመ ኢሉስ ቀጻሊ ምስ ነገሮ፣ ሽዑ እንታይ ገይሩ መሲልካ? እቲ ሰብ ከምኡ እዩ ተረዲእዎ። ኣምጻእ ኣቢሉ፣ ጥቕሲ ክፍት ኣቢሉ፣ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም። ክፍት ኣቢሉ እታ መጽሓፍ፣ መጽሓፍ ቅዱስ ክፍት ኣቢሉ ኣብ ርእሱ ኮፍ ኣቢሉሉ። እግዚኣብሔር ፈውስኻ ኢልዎ። ከይዱ። እቲ ሰብ ስለ ዝኣመነ ሓውዩ። ካብ ርእሲ ሕማምን ገለመለን ተፈዊሱ። እግዚኣብሔር ይመስገን። ዝተፈላለየ ዓይነት ስታይል ክንጥቀም ንኽእል ኢና። ካብ ምንባር ዶ ገለ ዶ ገለ ዶ ክንብል ንኽእል ኢና። እቲ ቀንዲ ዝዓዪ ግን፣ እቲ መጺኡ ዘስልጥ ግን እንታይ እዩ? እቲ ቃል። ኣምላኽ ይመስገን። ሃሌሉያ። ስለዚ ምንጋፍ ዝደሊ እንድሕር ኣሎ ኮይኑ፣ ፈውሲ ዝደሊ እንድሕር ኣሎ ኮይኑ፣ ዝኾነ ይኹን ሰብ ፍቖድኡ ኮለል ካብ ምባል ናብ ቃሉ ምምጻእ እዩ። ኣምላኽ ይመስገን። እቲ ዝኸፍአ ኣሸጋሪ ሕማም ድማ እዚ ናይ ሳይካትሪ ወይ ከዓ እቲ ናይ ኣብ ውሽጢ ዘሎ እቲ ናይ ነፍስኻ ሓሳባትካ፣ ኢሞሽን ናትካ፣ ገለ መለ ገለ መዓት ነገር ንሱ እዩ። ዘይረአ ስለ ዝኾነ፣ ዝኾነ ይኹን ሰብ ክፈልጠልካ ኣሸጋሪ እዩ። ትጭነቕ እንድሕር ኣለኻ ኮንካ፣ ይጸበካ እንድሕር ኣሎ ኮይኑ፣ ብዙሕ ካልእ ነገር፣ እንታይ ዝብሎ፣ ሕውዝውዝ ይብለካ እንድሕር ኣሎ ኮይኑ፣ ዝተፈላለየ ነገር ይረኣየካ እንድሕር ኣሎ ኮይኑ፣ ናትካ ሙድ 10 ግዜ ንግሆን ምሸትን ዝቀያየር እንድሕር ኮይኑ፣ ገለ ገለ ምናልባት ሰብ ኣታ እንታይ እዚ ስኢሉ ዝጠባዩ ከም ገለ ክብለካ ይኽእል እዩ። እቲ ናይ ብሓቂ ኮይንካዮ ዘለኻ ግን ንስኻን ኣምላኽን ኢኹም ትፈልጥዎ። ሓቂ ዶ? ነዚ ክፈልጠልካ ዘይክእል፣ ሰብ ክፈልጠልካ ዘይክእል ግን ክፍውሶ ዝኽእል ግን እንታይ እዩ? ቃሉ እዩ። ኣምላኽ ይመስገን። ሃሌሉያ። ቃሉ ብጣዕሚ፣ ብጣዕሚ ኣብ ከምዚ ነገር ኣትዩ ብጣዕሚ እዩ ዘስልጥ። እቲ ብስጋ ንሪኦ ዘለና ዳ ይኸውን፣ የሱስ ክርስቶስ እኮ ክገብሮ ርኢናዮ ኢና። ልዕሊ ኩሉ ግን እቲ ብዛዕባ ናይ መንነት ሕቶ ዘለካ፣ ንኣብነት፣ እቲ ናይ ኤግዛምፕል፣ ሓደ ግዜ ብዛዕባ መንነት ምሽ ተዘራሪብና ነርና። ናይ መንነት ሕቶ ዘለካ ሲ፣ ኣነ መን እየ፣ ካበይ መፅየ፣ ናበይ እየ ዝኸይድ ዝብል ሕቶ ከማን ከይተረፈ ኣብዚ ይምለስ እዩ። ኣብቲ ቃል ይምለስ እዩ። ንስኻ ወዲ ኣምላኽ ኢኻ። እንታይ? መዋርስቱ ንክርስቶስ እንታይ? ወራሲ ኣምላኽ ኢኻ። ናበይ ኢኻ ትኸይድ? ናብ ቤት ኣምላኽ ኢኻ። መወዳእታኻ እንታይ እዩ ዝኸውን? ምስ ኣምላኽ ኢኻ። ንኽብሪ ኣምላኽ ኢኻ ኸዓ ትነብር። ተወዲኡ ማለት እዩ። ምናልባት ከምኡ ጌርና እንተዘየሕፀርናዮ፣ ቃሉ ግን ድሕሪ ኣንቢብናዮ ሲ፣ ካብኡ ዕሙቕ ዝበለ ምርዳእ ክህበና ይኽእል እዩ። ኣሕዋተይ፣ ክርስትያን ኮይኑ ኣይጭነቕን እዩ ክንብል ኣይንኽእልን ኢና። ክርስትያን ኮይኑ ዝኾነ ነገር ኣይሓልፍን እዩ ክንብል ኣይንኽእልን ኢና። ስምዒታቱ ፋሕፋሕ ኣይብሎን እዩ ማለት ኢልና ክንዛረብ ኣይንኽእልን ኢና። ኣብ ከምዚ ዓይነት ነገር ግን እዚ ቃል እንታይ ይብለና ኣሎ? ናባይ ንዑ። ኣነ ፈውሲ ኣለኹ። ሃሌሉያ። ሃሌሉያ። ንሱ ቃሉ ልኢኹ እዩ። ድሮ ኣምላኽ ቃሉ ልኢኹ እዩ ናባና። እቲ ምንጋፍ ናይቲ ቃል ስራሕ እዩ። ንሕና ጥራይ እንታይ ምግባር እዩ ዘድልየና? ምንባብ እዩ ዘድልየና፣ ምስልሳል። ነቲ ዝሃበና ምቕባል ጥራይ እዩ ዘድልየና። ኣምላኽ ይመስገን። ክብሪ ንስሙ ይኹን። ሕጂ ኣብዚ ቃል እንታይ ካልእ ንርኢ ኢና መሲልኩም? እቲ ናይ ምፍዋስ ቃሉ፣ ናይ ሓይሉ ኩሉ ነገር ክንርኢ ከለና፣ በቲ ሓደ ወገን ሓደ ነገር ከኣ የርእየና እዩ። እዚ ኸ እንታይ የርእየና መሲልኩም? መንነት ኣምላኽ ከኣ የርእየና እዩ። ሕጂ ኩሉ ግዜ ሰብ እንታይ ይኸውን መሲልኩም? ብዛዕባ ነገራት ክሓስብን ከሰላስልን ብዙሕ ነገር ክገብር ከሎ፣ ዋላ ቃል ኣምላኽ ከንብብ ከሎ፣ ገለ ገለ ይኸይድ፣ ይኸይድ፣ ይኸይድ ይጸንሕ እሞ፣ ሽዑ ኣብ ሓደ ቦታ ምስ በጽሐ ግን፣ እቲ ጉዳይ ኣብ ክንዲ ብዛዕባ ኣምላኽ ዝኸውን ሲ፣ እቲ ጉዳይ ብዛዕባኻ ይኸውን። ተረዲእኩምኒ? እቲ ቃል ብዛዕባኻ ጥራይ ኣይኮነን ዝዛረበካ ዘሎ። እቲ ቃል ብዛዕባ ኣምላኽ እዩ ዝዛረብ ዘሎ። ሃሌሉያ። ሕጂ እንታይ ይገብረካ መሲልኩም? ካብ ነፍስኻ ወጺኻ ናብ ኣምላኽ ንኽትጥምት ይገብረካ። ከባቢኻ ዘሎ ነገር ከማን ክትርስዕ እዩ ዝገብረካ። ሽዑ እቲ ኣብ ቅድሜኻ ጎቦ፣ ዓቢ ጎቦ ዝመስል ዘሎ ሽግር ንኣምላኽ ክትሪኦ ምስ ጀመርካስ፣ ንሱሲ ኣብ እግርኻ ርጊጽካ ከም ዘሎ ይረኣየካ እዩ። ኣምላኽ ይመስገን። ሕጂ እቲ ሕቶ ግን እንታይ ዝኸውን ዘሎ? እቲ ቃል እናንበብካዮ ክትቅጽል ከለኻ፣ ኩሉ ግዜ ሓደ ክትሓስቦ ዘለካ ወይ ከዓ ክትርድኦ ዘለካ ወይ ከዓ ከነስተውዕለሉ ዝግባኣና፣ እቲ ቃል ብዛዕባ ኣምላኽ እዩ። ብዛዕባ የሱስ ክርስቶስ እዩ። ብዛዕባ ምድሓን እዩ። ብዛዕባ ናይ ዘለኣለም ህይወት እዩ። ብዛዕባ ፍቕሪ ኣምላኽ እዩ። ብዛዕባ ምሕረቱ እዩ። እናተረዳእና፣ እናተረዳእና ከይድ ከሎ፣ ብዛዕባ እቲ ንዓና ዝግባኣና ነገር ኣምላኽ ዝገብረልና ጥራይ ኣይኮነን። ኣምላኽ ዝገብረልና፣ ንሱ እቲ ክገብረልና ከሎሲ እንታይ ንምግባር እዩ? እንታይ ንምግባር እዩ? ንሱ ህያው ምዃኑ ከርእየና እዩ። ሓይሉ፣ ክእለቱ፣ ክብሩ ከፍልጠና ስለ ዝደለየ እዩ እምበር፣ ኣብኡ ጥራይ ከም ቆልዑ ብዛዕባ ጉዲስ ወይ ከዓ ካንዲስ ወይ ከዓ እዚ እንታይ ዝበሃል ከሪመላታት እናሓሰብና ንኽንነብር ኣይኮነን ዕላማ ኣምላኽ። ዕላማ ኣምላኽ እንታይ እዩ? ኣብቲ ቃሉ እንታይ ክንርኢ? ክብሩ ንኽንርኢ እዩ። ኣምላኽ ይመስገን። ስለዚ እዚኣ ክነጥራ ኣይደልን እየ። ዋላ እቲ ካልእ ኩሉ ጽቡቕ ነገርና ንዛረብ ኣለና፣ ምሽ? እዚኣ ግን ክነጥራ ግን ጽቡቕ ኣይኮነትን። ኩሉ ግዜ ንዝኾነ ይኹን ሰብ ኣብ ዝኾነ ይኹን ቦታ ብጣዕሚ ኣገዳሲ ዝኾነ ነገር እንድሕር ሃልዩ፣ ብመጀመርታ ነገር እቲ ቃል ከነንብቦ ከለና ናበይ ዘጠምተና? ናብ ኣቦ እዩ ዘጠምተና። ሃሌሉያ፣ ክብሪ ንስሙ ይኹን። እግዚኣብሔር ይመስገን። ምኽንያቱ ኣብ ምሳሌ 33:4፣ ሕጂ ኣብ ፍሎት፣ መዝሙር ዳዊት ማለት እዩ፣ 33:4 ከምኡ ኢሉ ኣሎ፣ "ቃል እግዚኣብሔር ቅኑዕ እዩ እሞ" ኢሉ፣ "ተግባሩ ኩሉ እውን እሙን እዩ። ንሱ በለ፣ ኮነ ድማ።" ሕጂ ብዛዕባ መን እዩ ዝዛረብ ዘሎ? ብዛዕባ እቲ ዝኾነ ነገር ኣይኮነን ዝዛረብ ዘሎ። ብዛዕባ እቲ ዝበለ እዩ ዝዛረብ ዘሎ። ኣምላኽ ይመስገን። ንሱ በለ፣ ኮነ ድማ። ንሱ ኣዘዘ፣ ቆመ ኸኣ። ሃሌሉያ። ኣምላኽ ይመስገን። ምሳይ ኣለኹም ምሽ? ኣምላኽ ይመስገን። ሕጂ ኩሉ ግዜ ከነስተውዕለሉ ዝግባኣና ነገር እዚ እዩ። ንሱ እንተኢልዎ ኩሉ ነገር እንታይ ዝኸውን? ይንቀሳቐስ እዩ። ኩሉ እዩ ዝእዘዝ። ነቲ ቃሉ ዘይሰምዕ ወይ ከዓ ሰሚዑ ዘይእዘዝ ዝኾነ ይኹን ፍጥረት የለን። ዋላ ንፋስ ይኹን፣ ዋላ ጎቦ ይኹን፣ ዋላ ሓመድ ይኹን፣ ዝኾነ ይኹን ነገር ማለት እዩ። ኣምላኽ ይመስገን። ስለዚ ኣምላኽ ይመስገን፣ እሱ እግዚኣብሔር ስለ ዝበለ ኩሉ ነገር እንታይ ይኸውን እዩ? ይቐውም ወይ ከዓ ይንቀሳቐስ ወይ ከዓ ይለዓል እዩ።